حدነት حرة بايتا سلسلة فيستيفال إريترا فيستيفال إريترا ورشا كداموت حدقين هيكالسنا بايتا بزحنت عاب حدነት حرة بايتا سلسلة فيستيفال إريترا فيستيفال تتبع حزنياوي هزبي بحبار تسادف نوفي خرعبي وقارتين كبري نغبري تزاتي ما كل سحبة هاجر وشتي وزائي فيستيفال إريترا سلام زخبركم سمعتنا ملا حزب إرترا عمتاوي بهانكوتا زصبيمو بسنكي كوفيد 19 تونزيفو سنحه نايلوم زبن كاب 13 كساب 20 هاسس تخيده هاجراو فيستيفال إرترا لومي ساعات 5 دحر قطري ابز جمره ناي مزازم سنه سرعات بخبز بلدمكه تزازيم الله سنه سرعات مقبالا جايشن مئتاو ناي كبر عدماتن مستخيده اتمدب بذكر سماعتاتيو جميرو إرترا بإرترا حزبا مريتا بحرها خونه أيرا أبزوك مجلسي إرتران إرتراويان زخنه قصري إكسفويو جيشو قنيو إنه دما أمزازم بزحنا سلام كبرات هاقايشنا نقعد حمد أخو اتي فلام تسريعي زلو مدب درفي بغانقا تقرنيا فيستيفال بزيما كواير جروب أورين صالح مليون نجاسي ميرون استيفانوس سالم قويتوم أمانيل حبت سلاسي يرسالم حيلو دايركتور فتصم يوحنس شامبل زيما تخلي فانوس معربة قتمي نجاسي قبر دنقل سناي مكتان بايتا بزحنت عاب حدነት حرة بايتا سلسلة فيستيفال إريترا فيستيفال إريترا ورشا كداموت حدقين هيكالسنا بايتا بزحنت عاب حدነት حرة بايتا سلسلة فيستيفال إريترا بدحر زيك على واحد شماغل بعلات بكوميشنر بحرن سبورتن امباسادر زمرة تخليو قريبو كورات العلوات حلف تقدف منيسترات العلوات أزز السراويت زغوركم وكلت زوباتات أبوتاتن أديتاتن كلهم سنة بويانن انقوع بدحان مساكو كورانن كوراتن ناشهم انت معلتات اللي تحوسوا وعوع فستيفال كان كايد دحر مغناينا بسلامن بزخرز قد فعلتات تسنينا نم مدمدمي مدب هقراوي وراينا بس احنا لنا يوهانا نقول لنا
كم تنفلطون أمنلون بتداغاغاغي نتقوملون علما هاغراو فستيفال إرترا حادنتن فقرن متحللاي زمسرتو كبور بحلي بهرات إرترا أب حاد غرعات أب حاد هموت اتعزبلون تستمعرلون كنت فتيرو هاغرنا ناي سلام دسيت مخانا بقبري نمن صبراغي إرترا حيلان صباغيان أب بزحنتا مخانو خاء تتأمامن نهولو ود هاجر عبي يخون نيشتو أوشت هاجر زلو يخون هوت أي صوتا بزي يقدس إذا قدموز تتأزي كبرتات إرترا أبدم سراورو سريسو نتنفاسو زيادة تنفاس أوسيخو أب قرعات إكسبو برسة أمام النت كم زبو عدس جيرو زخبركنن زخبركمن هاجراوي فستيفال إرترا بزي كازي زحالفة 3 عامات بمغنيات تلابع حمام قاريص وصنحه عامت مصي اب غزي خرامات زكايت كم بحلي إرتراو زيغا خوينو زنقد زنبرن زلون كم مخانو قصالنت فستيفال إرترا بزبلص مقراباتن بزمعبل درجان كنكايد قدنتاوي حلافنتنا ايو اتلمود حنساب اب عامتنا نتكبر زلنا زي عامتاو فستيفال كم وحوس كماد فستيفالات كوينو كم زغصلنا تغبره اوشت عامت زتفالالوينو اسان فستيفالات كانت تاتاتو كاب عبيتي مدباتنا مخانو نتقس فستيفالات زتفالالي ارست حيزوم كمن فستيفال ياتاو مسارحيتاتن موزيكان فستيفال ياتاويات افاويات تاتات فستيفال بهداو بهلاو صواتاتات وزته ررسوم كيلوم بب وانوم ابسلست ورحي كودبلو زغول غناتاتنا فترنا فستيفالات اب هاغاراو ربحا زصاوتو ترى بتزقبع مسمرو حيزو كخيد نتفتاتنا ابز سكتر زي كنوحس كنسرحينا معرم عرزخا بمحبركمات إرترا ابز التفلالي في العالم زكايد فستيفالات بزحايل درجو عبيو قصالنتو رغوز نخخون زكالنا بركتو كنغبر ازون قديتاناي كبرانن كبراتن كندن مسرتن نايزخ النبرلو زقننا فستيفالنا بشدش تاكلا زقم خوينو نتشعات بهراتنا زن صبارغو ياتاويان ابايتي ياتاو مسارحيتات موزيكا بهلاوي صوتاتات الليهيتن موزيكان مرئيت مهرتات زوباتات افاويات تاتات ياتاو من نبابرون وقعن يتقالل قالوا كل فستيفال او نتفتاتنا ابزوريا نايزنا قديمه تقسكون اعنود نتفتاتنا خوينو نفستيفال كتشهن 23 كابت تذكروا كل إرتراو زي حاسس عبدم كات أبركيتي شدش تزواتاتنا نزن أقديما نستتغسى مسرتات مرأية حبرة سبنا زخونات الكالات زي تقوطب ملو عقمن وفيين بزبلة ملكعو نهز بخاقربا بزتو هابن حلافنت بهاجر وني تدريخن بمتقبارن انه زخرع ولوتات كنكايد ابكي عنانا بسم كلنا خويني لباو مسغانا يقربن لنكا قرعه سمعني ازيو بزح نطفت از حق فستيفال 23 تخافاتنا نايز تفعاليات كالات جنبار منغستي حوس منغستاويان درستي سند باباويان مهازتي بحتاويان تكالات وزته بب عودوم نعوت فصامي فستيفالنا بزغبرو بركتو موغوس يبصحيو لزو كله زتخايد نتفتات بغبو توديبو
ዝግባእ ኣገባብ ናብ ህዝቢ ክቐርብ ዝፀዓቱ ኣባላትና ኢላላ 15 ንኡሳን ኮሚቴታት ኣዕዊትኩምና ኢኹም እሞ ዓወት ረኸቡ ኩልኹም ከም ኣባላት ላዕለዋይ ኮሚቴ ኮይንኩም ንመዓልታዊ ኣልያን ንጸጥታን ኮታ ንሰላማውን ውድቡን ከይዲ ፌስቲቫል 23 ኩሉ ጉልበትኩምን ዓቕምኩምን ዘበርከትኩም እዙውን ፍሬ ኣሕፊሱና እዩ እሞ እንቋዕ ፃማ ፍሬኹም ረኸብኩም ኣብ መደምደምታ ንኹሎም ነጋዲያን ካብ ውሽጢ ሃገርን ካብ ወፃኢ ዝመጻእኩም ብዝሕብን ስነ ስርዓትን ጠባይን ዝሕመረቱ ኤርትራዊ ባህሊ ናብ ፌስቲቫል 23 ብምክፋልኩም ብርሃን ኮይንኩምና ኢኹም እሞ ብርሃን ረኸቡ ኣብ ውሽጢ ሃገርን ኣብ ወፃእን ዝካየድ ፌስቲቫላትና ይዓንብብ ዓወትና ሓፋሽ ስዒባ ኣርቲ ንርምራድሲ ዘርእስታ ብቋንቋ ብሌን ብድምፃዊት ሳራ ተኽለሰንበት ያቀሪባ انت شاغور باغن تالي يقنركانا اذا مشوال الفداء اذا المربانا ارتنر مراتي ارتنر مراتي ارتنر مراتي ارتنر مراتي ስዒባ ዝቐረበት ድማ ፉቲት ዘርእስታ ብቋንቋ ናራ ኮይና ድምፃዊ መሐመድ ማሕሙድ ኣጋር بدحر زي زقربه حفشاوي تصبصاب هاجراو فيستيفال إيرترا 2023 بآتو سلمون درار መንግስቲ ኤርትራ ነቲ ኣብ እዋን ሰውራጅ ጀመሮ ሓድሽ ሃገራዊ ባህሊ ዝያዳ ብምዕባልን ብምህብታምን መሰረት እናሃንጾ ስልጡን ሕብረተሰብን ጽኑዕ ሃገራውነትን ክገብሮ ንዜጋታቱ ብቕኒት ሃገርን ሃገርነትን ኣብ ምኽስኳሶም ይርከብ ሓደ ካብቲ መሳርሒታት ቆስቋስ ከዓ ሃገራዊ ፌስቲቫላት ምውዳብን ሸዓትየን ብሄራት ኣብ ሓደ ቅርዓት ከም ዝዓስላ ምግባርን ክንዲ ዝኾነ ድማ እንሆሎም ዘበን
ነቲ ብምኽንያት ኮቪድ 19 ንሰለስተ ዓመታት ተቋሪፁ ዝጸንሐ ሃገራዊ ፌስቲቫልና ኣብ ውሽጥን ወጻእን ቀጺልዎ ይርከብ። ናይ ሎብ ዘበን ቅያስ ጡም መስርዕ ብዝብል ቴማ ኣብ ቀጽሪ ኤክስፖ ክእንገድ ዝቐነየ ሃገራዊ ፌስቲቫል ኤርትራ ላዕለወ ሰበስልጣን መንግስትን ግንባርን ኣዘዝቲ ሰራዊት ኣብ ኤርትራ ዝመደበሮም ዲፕሎማሰኛታት ዕዱማት ኣጋይሽን ካብ ኩለን ዞባታትና ዝመፁ ኣሽሓት ተሳተፍትና ዝተረኽብሉ ክቡር ፕሬዚደንት ኢሳያስ ኣፈወርቂ ብ13 ነሓሴ 2023 ብወግዒ ከፊትዎ ክሳዕ ሎሚ 20 ነሓሴ 2023 ከዓ ብውዕውዕ መንፈስ ቀጺሉ ቀኒዩ ዞባታት ንምቅርራብ ዝተዋህበና ግዜ ሓጺሩ ኸይበላ ለይትን ቀትርን ብዘይ ምስልካይ ጽዒረን ንነጋድያን ዝምስጥ ብመጽናዕቲ ዝተበርበረ ሓደሽቲ ትሕዝቶታት ሒዘን ስለ ዝቐረባ ናብ ነናቶም ዕማማት ዝተዋፈሩ ኩላቶም ገምገምቲ ሰሞያ ብልዑል ስምዒት ዋንነት ስለ ዝጸዓቱ ሰብ ትካላትን ባዛርን ኩሉን ፌስቲቫሎም ከድምቕን ዝኽሪ ክገድፍን ይኽእል እዩ ዝብልዎ ቀረባት ስለ ዘእንገዱ ኣማእት ኣሽሓት ነጋድያን ከዓ ልዑል ኤርትራዊ ጭውነት ዝመልኦ ልዑል ተሳትፎን ጉዕውዕ ሃገራዊ መንፈስን ስለ ዘርአዩ ናይ ሎም ዘበን ፌስቲቫል ብኩሉ መዳያቱ ባህታ ዝፈጥርን ዕዉትን ነይሩ ተሳትፎ ህዝቢ ብዝምልከት ሎብ ዘበን ልዕሊ 500,000 ህዝቢ ናብ ኤክስፖ ነጊዱ እዚ ቁፅሪ እዚ ነቶም ወለዶምን መቕርቦምን ሒዞሞም ዝኣተዉ ናእሽቱ ወይ ህፃናት ዘይሕውስ እዩ ኣብ ኣዳራሽ ጅስሪ 10 ዕማማተን መደባተንን ዘላልያ ትካላት ስራሓተን ዘርጊሐን ኣብ ኣዳራሽ G2 9 ሰባት ብመጻሕፍቲ 60 ሰባት ብኣሳእል 21 ሰባት ብኢደ ጥበብ 8 ሰባት ብቕርጻ ስራሓቶም ንመሸጣ ዘርጊሖም ካልእ ሃገራዊ ዋሃዲ ሽማግለ በዓላት ለብዘበን ዘተኣታተወ ፍሉይ ንጥፈት ድምፂ ህዝቢ ኣብ መደባት ፌስቲቫል እንታይ ከም ዝመስል ንምድህሳስ ቃለ መሕትት ምዝርጋሕ እዩ ለብዘበን 900 ቃለ መጠይቕ ብምዝርጋሕ ርእይቶ ህዝቢ እንኮላይ ካብ ሃገራት ወጻኢ መጺኦም ዝነገዱ ኤርትራውያን ዘለውዎ ተሰኒዱ ኣሎ ንዝቕጽል እዋን ድማ ብዝሰፍሐ መገዲ ክስራሓሉ እዩ ጽፉፍ ውዳቤ መሰረት ዓወት ስለ ዝኾነ ሃገራዊ ዋሃዲ ሽማግለ በዓላት መደባቱ ንምዕዋት 15 ንኡሳን ኮሚቴታት ዕማማተን ብጽሑፍ ኣነጺሩ ኣበጊስወን ካብዚ ቐጺልና እምበኣር ናይ ነፍሲ ወከፍ ንኡስ ኮሚቴ ንጥፈት እንታይ ከም ዝመስል ክንሕብር ኢና እዚ ነቲ ንጥፈት ንምሕባር እምበር ካልእ ዝርዝራት ንሳተን ዘቐመጦ ብመገዱ ገምጋም ክግበረሉ እዩ ቁፅሪ 1 ንኡስ ኮሚቴ ምርኢት ጉጅለታት ባህሊ ዓበይቲ ኣብዚ መደብ እዚ 14 ጉጅለታት ካብ ሚኒስትር ምክልኻል 5 ጉጅለታት ካብ ኮሚሽን ባህልን ስፖርትን 1 ጉጅለ ካብ ፖሊስ ብውልቂ 1 ጉጅለ ብድምር 21 ጉጅለታት ባህሊ ተሳቲፈን ቁፅሪ 2 ንኡስ ኮሚቴ ጉጅለታት ባህሊ ተምሃሮን መንእስያትን ኣብዚ ናይ ሎሚ ዓመት ፌስቲቫል ኣብ ትሕቲ ኣላይነት ሃማማትአ ዞባ ማእከልን ዞባ ዓንሰባን ከምኡውን ጨንፈር ሚኒስትሪ ትምህርቲ ዞባ ማእከልን ዝነጥፋ 10 ጉጅለታት ባህሊ ተምሃሮን መንእስያትን ተሳቲፈን ቁፅሪ 3 ንኡስ ኮሚቴ ምዝንጋዕ ደንበ ህፃናት ኣብ ደንበ ቆልዑ ሓንቲ 32 ኣባላት ዝሓዘት ጉጅለን 5 ስነ ጥበበኛታትን ብውልቅን ተሳቲፎም ቁፅሪ 4 ንኡስ ኮሚቴ ትልሂታዊ ምርኢት መንእስያት እዚ መደብ እዚ ንመጀመርታ ግዚኡ ዝካየድ ዘሎ መደብ ኮይኑ ኣብያታውን ዘመናውን ትልሂታት ኣተኪሩ ብሰለስተ ጉጅለታት ዝተኻየደ እዩ ቁፅሪ 5 ንኡስ ኮሚቴ ማእከል ትምህርትን ዳህሳትን ተምሃሮን ተኸፋልነት መንግስታውያን ትካላትን ዘይመንግስታውያን ተኸፋልነት መንግስታውያን ትካላትን ኣብዚ ማእከል እዚ ናብ ህዝቢ ብሓፈሻ ናብ ቆልዑን መንእስያትን ድማ ብፍላይ ዘተኮሩ
ኣብ 7 ኣዳራሻት ዝተወደቡ ምስ ፊዚክስ ባዮሎጂን ኬሚስትሪን ዝተኣሳሰሩ ምስ ሚኒስትሪ ሃብቲ ባሕሪ ብምውህሃድ ዝተዳለዉ ዝተፈላለዩ ንትሕዝቶ ባሕርና ዝገልጹ ብሚኒስትሪ ሕርሻ ዝተዳለዉ ንያታውን ዘመናውን ኣገባባት ሕርሻ ዝገልጹ ምስ ስነ ፍልጠት ሕርሻ ዘላልዩ ሚኒስትሪ ትምህርቲ ኣብ መዳይ ሕርሻ ዘካይዶም ዘሎ ምርምራትን ውፅኢቶምን ዘንጸባርቑ ህዝቢ ኣብ ከከባቢኡ ከካይዶም ዝኽእል ሕርሻዊ ንጥፈታት ዝምህሩ 4 ብኔትወርክ ዝተኣሳሰራ ኮምፒውተራት ተዋዲደን ንበጻሕቲ ኣገልግሎት ዝህባሉ በጻሕቲ ኣብ ውሽጢ ኣዳራሽ ይኹን ካብ ኣዳራሽ ወጻኢ ኮይኖም ኣብ ሰርቨር ካብ ዝተጻዕኑ መጻሕፍቲ መጽሔታት ብመልክዕ ቪድዮ ፊልም ዝቐርቡ ኣስተምህሮታት ከምኡን ዝተፈላለዩ መሃርትን ኣዘናጋዕትን ሰነዳዊ ፊልምታት ከንብቡን ክዕዘቡን ኣብ ዝደልዩሉ እዋን ድማ ኣብ ሞባይላቶም ጽዒኖም ዝወስድሉ ካብ መባእታዊ ኣጠቓቕማ ኮምፒውተር ክሳብ ናይ ሮቦቲክስ ኤንድ ፕሮግራሚንግ ትምህርቲ ዝወሃበሉን በጻሕቲ ተምሃሮ ብኽኢላታት ተዓውዲ እናተሓገዙ ነቶም መምሃሪ ዘገልግሉ ሮቦታትን ተጠቒሞም ዘዳልውዎ ፕሮጀክትታትን ንበጻሕቲ ዘላልይሉ ህፃናት ብኮምፒውተራት ቴሌቪዥናትን ካልኦት ናይ ውሽጢ ገዛ መጻወቲታትን ዝዘናግዕሉ ህፃናት ብናፃ ናይ ስእሊ ንጥፈታት ዘካይድሉ ንጥፈታት ተኻይዶም ቁፅሪ 6 ንኡስ ኮሚቴ ምሕዳር ምርኢት ባህልታት ናይ 2023 ሓፈሻዊ ንጥፈታት ፌስቲቫል ኤርትራ ብፍሉይ ድማ ንኣሃዱ ምርኢታት ባህሊ ዘድልየን ጠለባትን ኣገልግሎታትን ኣሳሊጡ ቁፅሪ 7 ንኡስ ኮሚቴ ቴክኒካዊ ንጥፈታት ድምፅን ብርሃንን እዛ ንኡስ ኮሚቴ ን7 መድረኻት ምርኢት ጉጅለታት ስርዓተ ድምፅን ብርሃንን ከም ዝረኽባ ገይራ ብጠቕላላ ኸኣ ናይተን 7 128 ምርኢታት ኣብ መድረኽ ኣእንጊዳ ቁፅሪ 8 ንኡስ ኮሚቴ ለይታዊ ትልሂት ለይታዊ ትልሂት ፌስቲቫል 2023 ኣብዘን ዝሓለፋ 3 ዓመታት ንጥፈት ዘይምንባሩ ኣብ ግምት ምስ ነእቱ ክፍ ዝበለ ነይሩ ኣብዚ ምርኢት 6 ጉጅለታት ባህሊ ተሳቲፈን ኣብ ቀዳሞት 4 መዓልታት ዝሕዝ ዝበለ እኳ እንተነበረ ድሒሩ ግን ሰብ ብብዝሒ ከኣቱ ጀሚሩ ቁፅሪ 9 ንኡስ ኮሚቴ ምርኢት ጸጋታት ወይ ኤግዚቢሽን ናይ ዞባታት ፌስቲቫል ኤርትራ 2023 ብሰንኪ ለበዳ ኮሮና ቫይረስ ን3 ዓመታት ኣቋሪጹ ድሕሪ ምጽናሕ ብሓያል ተሳትፎ ዝምልከቶ ኣካል መንግስቲ ግንባር ማሕበራትን ህዝብን ከም እንደገና ንምብገጋሱ ዝተገብረ ጻዕሪ ዝምስገን እዩ 6 ዞባታት ከዓ ጸጋታትን መድሪኸን ቁፅሪ 10 ንኡስ ኮሚቴ ድኮና ያታዊ ኣባይቲ መነባብሮን ወግዕን ድኮና ያታዊ ኣባይቲ መነባብሮን ወግዕን ኣብ ውሽጡ 2 ዓበይቲ ክፋላት ዝሓቆፈ እዩ ምስራሕ ወይ ምድኳን ሓድሽ ያታዊ ቤትን ምቕራብ ፍሉያት ወግዕታትን የጠቓልል ናይ 9 ብሄራት ያታዊ ኣባይቲ መነባብሮን ወግዕን ካብ መላእ ሃገር ኣብ ሓደ ቅርዓት እትጥርንፍ ንጥፈት እያ ኸ በዚ መሰረት ኣብ ናይ ሎሚ ዓመት ፌስቲቫል ብፍላይ ኣብ ድኮና ያታዊ ኣባይቲ ዝበዝሐ ያታዊ ኣባይቲ ከም ብሓድሽ ክህነፅ ከሎ ኣብ ኩለን ሃዳሙ ድማ ብዙሕ ምምሕያሽን ምጽጋንን እዩ ተገይሩ ስለ ዝኾነ ኩለን ዞባታት ነዚ መደብ ንምዕዋት ቀሊል ግምት ዘይወሃቦ ስራሕ ይስራሕ እምበር ብዝገበርዎ ሓያል ጻዕሪ ኣብ ውሽጢ 2 መዓልቲ ንምእማኑ ዘጸግም ሉሉይ ኣበርክቶ ብምግባር ንቁሸት ዝበዝሓ ዞባታት ብኹልንትንኡ ህይወት ሂቡ ናብ ንቡር ዝመልስ ወይ ተዘካሪ ስምብራት ዝገደፈ ዕማም ዘካየዳ ዞባታት ኣለዋ ዞባ ጋሽ ባርካ ንድኮና ያታዊ ቤት ናራን ኩናማን ብሓድሽን ብዝበለጸን መበቆላዊ ኣባይቲ ብምድኳና ዞባ ደቡባዊ ቀይሕ ባሕሪ ምስ ዝነበረ ጽበት ግዜን ካልእ ጸገማትን ከይተዓክተት ኣብ ውሽጢ መዓልትን ፈረቓን ሓንቲ መዓልትን ፈረቓን ንምሉእ መሰለት ዞባኣ ናይ ባሕርን መሬትን ብዘማልአ ያታዊ ቤት ድሉ ምግባራ ኣብ ዞባ ሰሜናዊ ቀይሕ ባሕሪ ብፍላይ ኣብ ድኮና ያታዊ ኣባይቲ ዓፋር ካብታ ዝጠንተወት ክሳብ ሎሚ ዘሎ ብተርታ እተቕርቦ ምኽኣላን ከምኡውን ዞባ ዓንሰባ ኣብ መለሳ ዘለዎ ሓድሽ ምድኳን ያታዊ ኣባይቲ ትግረ ቅድሚ ሕጂ ዘይቀብረበ መበቆላዊ ያታዊ ቤት ኣዋዲዳ ምቕራባን ብፍሉይ ክምጎሳ ይግበአን ቁፅሪ 11 ንኡስ ኮሚቴ ምርኢት ያታዊ መሳርሒታት ሙዚቃን ሙዚቁን
ምርኢት ያታው መሳርሒ ሙዚቃ ኣብ ሃገራዊ ፌስቲቫል ኤርትራ 2008 ተጀመረ እኳ እንተነበረ ከም ሓደ ዓንዲ ናይ ፌስቲቫል ኣብ 2015 እዩ ጸዲቑ ዞባታት ስራሓተን ኣብ ክልተ ዝተፈላለየ ግዜን ቦታን ከም ዘቕርባ ተገይሩ እቲ ሓደ ምርኢት ኣብ ዓቢ ስቴጅ ዞባታት ዝተኻየደ ኮይኑ በብኽልተ ዘቕርባሉን ህዝቢ ብቐጥታ ዝዕዘቦን ክኸውን ከሎ እቲ ካልኣይ ድማ በብኽልተ ዞባታት ኣብ 3 መዓልታት ኣብ ኣዳራሽ ወስት ኤንድ ዘቕረብኦ መደብ እዩ ቁፅሪ 12 ንኡስ ኮሚቴ ኣፋውያታ ውድድር ኣፋውያታ ብ7 ቋንቋታት ማለት ብኹናማ ናራ ሳሆ ዓፈር ብሌን ትግረን ትግርኛን ቀሪቡ ቋንቋታት ብዳዋይትን ራሻይዳን ኣብዚ ናይ ሎማ ዓመት መደብ ኣፋውያታ ክቐርባ ኣይከኣላን ቁፅሪ 13 ንኡስ ኮሚቴ ያታው ትልሂትን ሙዚቃን ሎብ ዘመን 2023 ዞባታት ኣብ መድረኽ ዝቐረበት ሕዝቶታት ያታው ትልሂትን ሙዚቃን ካብ ዝሓለፈ ፌስቲቫላት ዝደመቐን ዝሓየለን ነይሩ ንኣብነት ኣብ መጽናዕቲ ዝተመርኮሰ መበቆላውነቶም ዝሓለዉ ብቕዓት ተላሃይቲ ዘንጸባረቑ ብዙሓት ትልሂታት ተመድሪኾም ብቕዓት ድምፃውያን ምቁራትን ሓደስትን ጣዕመ ዜማታት ብምውህድ ሙዚቃዊ ስራሕ ተሰሚዖም ብሉፅን መበቆላውን ሓደስቲ ኣልባሳት ንዝተፈላለዩ ምከናታት መሳርሒታት ትልሂት ቁነታትን ስልማታትን ተራእዮም ስጡም ዋሕዚ መደባትን ፍልይ ዝበለ ኣቀራርባታትን ተራእዩ ልዑል ሞያዊ ተወፋይነትን ጻዕርን ዝሓለፎም መደባት ያታው ትልሂትን ሙዚቃን ብበጻሕቲ ፌስቲቫል ዓብዪ ኣድናቖት ኣትሪፎም ያታው ትልሂትን ሙዚቃን ዞባታትና ናብ መንእሰያትና ንምትሕልላፍ ዝተረኣየ ኣበርክቶ ዓብዪ ብልጫ ነይሩ ዞባታትና ብሉፅነተን ንምርግጋፅ ዘረኣይኦ ናይ ምውድዳር መንፈስን ውዑዕ መንፈስን ነቲ መደባት ያታው ትልሂትን ሙዚቃን ኣድሚቕዎ እዩ በዚ ዘሎ ጥሉል ክራማት ከይተሰናኸላ ንተዓዘብቲ ምእንጋደን ከዓ ምስጋና ይግብአን ቁፅሪ 14 ንኡስ ኮሚቴ ወግዓዊ ጽምብል መኽፈትን መዛዘምን እዚ ንኡስ ኮሚቴ እዚ ንኣብ መኽፈትን መዛዘምን ሃገራዊ ፌስቲቫል ኤርትራ 2023 ብመልክዕ ወግዓዊ ጽምብል ንዝቐርቡ ስነ ጥበባዊ ስራሓት ዘዳለወን ዝተኸታተለን ዝመርሐን እዩ እዚ ኮሚቴ እዚ ነዚ መደብ ብፍሉይ ኣቀራርባ ብውዑዕ መንፈስን ብሕብራውን ውቁብን ናይ ኣቀባብላ ምዝዛምን ስነ ስርዓት ንኸካይድ ሓላፍነት ተሰኪሙ ብዕቱብ ድማ ነጢፉ እዚ ብሰለስተ ስነ ጥበበኛታት ዝቆመ ንኡስ ኮሚቴ ብመሰረት ዝተዋህቦ ዕማም ስራሕ ንጥፈታዊ ምክፍፋል ስራሕ ብምግባር ሙሉእ ምድላዋት ኣካይዱ ብተወሳኺ ነዚ መደብ ዘማዕርጉ ደርፍታትን ካልእ ስነ ጥበባዊ ስራሓትን ኣዳልዩን መሚዩን ወሲኑን ሃገራዊ ፌስቲቫል ኤርትራ 2023 ፈሊሙ ክሳዕ ዝዛዘም ኣብ ምክትታል ፍራያት ሓደስቲ ደርፍታት ካብ ዜማን ግጥምን ጀሚርካን ክሳብ ብመሳርሒታት ተፀዊቶም ኣብ ስቱድዮ ተቐሪጾም ናይ መወዳእታ መልክዖም ሒዞም ዝፃፈፉ ሓላፍነታዊ ዕማም ተሰኪሙ ከምኡውን ነቲ ን8 መዓልታት ክካየድ ዝቐነ ሃገራዊ ፌስቲቫል ኤርትራ 2023 ብኣዝዩ ውዕውዕ ኣገባብ ንምዕፃው ብልውዕል ወኒ ሰሪሑ 15 ናይ መወዳእታን ንኡስ ኮሚቴ ስነዳ ኮሚቴ ስነዳ ዓቕሚ ሰባ ወዲባን ምስ ሚኒስትሪ ዜና ብምዋሃድን 6 ቪድዮ ካሜራ 2 ናይ ደረቕ ስእሊ ካሜራ ብምውፋር ዕማማታ ኣሰላሲላ ምስ ዝነበረ ዓቕሚ ሰብን ስፍሓት ዕማማትን ብምዝማት ክርአ ከሎ ውሑድ ሚእታዊት ዝጉለታቱ ገዲፍካ ዕማማታ ብፅፈት ከም ዘካየደት ትግምግም ዘለኣለማዊ ዝኽርን ክብርን ንስዋኣትና ዓወትና ሓፋሽ ነዚ